ኣብ ህይወት ዘመንኩም ለውጢ ዘምጽኣልኩም መምህር ኣሎ ኢለ እየ ዝሓስብ። ክሳብ ክንድቲ ትኽእልዎ ንኽትገብሩ ዝሓገዘኩም፣ ስዒቡ እውን ዓላማኹም ንኽተሳኽዑ ዝሓገዘ፣ ወይ እውን ኣብ ዓለም ዝደለኹሞ ዓይነት ክትገብሩ ከም እትኽእሉ እምነት ንክህልወኩም ዝገበረ መምህር ይህሉ እዩ። ኮይኑ ግን እዚ ኣዝዩ ዝኽበርን ተፈታውን መምህር ኣዝዩ ከቢድ ዝኾነ መጸየፊ ተግባር እናሰርሐ ተትረኽብዎ ነይርኩም እንታይ ክትገብሩ ምኸኣልኩም? እንታይ ከም ተሰማዓኩም? ብሪትኒ ዛሞራ ብኹሉ ሰብ ክብርትን ተፈታዊትን መምህር እያ ነይራ። ስልጣና ተጠቂማ ምስ ሓደ ተምሃራይ መጸየፊ ተግባራት ከም ዝፈጸመት ክሳብ ዝፍለጠላ ግዘ። ክቡራት ቤተሰብ ከመይ ትጸንሑ? ሰላምታይ ኣኣብ ዘለኹም ምብጻሕኩም እናበልኩ፣ ሓደሽቲ ዝኾንኩም ሰብስክራይብ ብምግባር ቤተሰብ ኩኑ። ላይክ፣ ሸር ብምባል ድማ ድጋፍኩም ግለጹለይ። ነዚ ዛንታ ሪኢኹም ምስ ትውድኡ ተሰምዐኩም ሓሳብ ኣብ ኮመንት ቦታ ግደፉለይ። ናብቲ መደብ ከብለኩም። ብሪትኒ ዛሞራ ንኹሉ ነገር ገና ጓል 27 ዓመት እንኮላ ረኺባቶ እያ። ናይ ብሪትኒ ዛሞራ ህይወት ፍጹም ብሓጎስ ዝተመልአ እዩ ዝመስል። ምልክዕቲ መንእሰይ እያ ነይራ። ቀጺሉ እውን ኣብ ገጻ ናይ መጻኢ ብሩህ ተስፋ ዘለዋ ጓል እያ። ንኣፍቃሪኣ ዳኒ ዛሞራ ኣብ 2015 ዓመተ ምህረት ብደሚቕ ናይ መርዓ ስነ ስርዓት ተመርዕዮም እዮም። ጽቡቕ ሓዳር ዘለዋን ኣብ ኣሪዞና ስቴት ናይ ፈለማ ዲግሪ ብ4 ነጥቢ ክትረክብ ዝኸኣለት እንትኾን፣ ካብ ግራንድ ካንየን ዩኒቨርሲቲ ድማ እቲ ካልኣዋይ ዲግሪ ንምሓዝ ኣብ ምህሮ እያ ትርከብ። ዋላ ሓደ ሰብ ብሪትኒ ኣይኮነን ዶ ገበን ክትሰርሕ፣ ሕማቕ ነገር ትገብር እያ ኢሉ ዝሓስብ ሰብ ኣይነበረን። ኣብቲ ማሕበረሰብ ውሽጢ መርኣያ ዝኾነትን ኩሉ ሰብ ብኣኣ ዝቐንኣላ ዓይነት ጓል እያ ነይራ። ኣብ 2017 ናይቲ ዓመት ብልጽቲ መምህር ተባሂላ ኣብ ሉቲንተንት ኣሪዞና ናይ ቀዳማይ ደረጃ ቤት ትምህርቲ ስማ ክጽዋዕ ገይራ እያ። ኮይኑ ግን እዚ ፍጹም ናይ ገጻ ብርሃን ኣብ ጁላይ 12 ብ2019 ዓመተ ምህረት ናይ 20 ዓመት ማእሰርቲ ንኽትቅጻዕ ኣብ እተበየነላ ግዘ ገጻ ክስመት ክኽደን ክኢሉ እዩ። ስለዚ እውን ሕጂ ኩላትኩም ፍጹም ኣብ ዝመስል ህይወት ዋላ ተነበረት፣ ኣብ ልዕሊኣ ግን እንታይ ተፈጺሙ ከም ዝኾነ እናሓሰብኩም ኢኹም ትኾኑ። ብሪትኒ ካብቶም ተምሃሮኣ እቲ ሓደ ዝኾነ ነቲ ሚስጥር እናሓብኦ እዩ ነይሩ። ኣዝዩ ዝተኸልከለን ካብ ሕጊ ወጻእ ዝኾነን ከቢድ ሚስጥርን እዩ ነይሩ። ኮይኑ ግን ብኸምዚ መልክዑ ክጸንሕ ኣይከኣለን። ብዘሕዝን ኩነታት ብሪትኒ ዛሞራ ካብቶም ተምሃሮኣ መንጎ ምስቲ ሓደ ኣብ ርክብ ውሽጢ እያ ነይራ። ዋላ እኳ ብሪትኒ ካብቶም ናይ ተምሃሮኣ ዕድመ ብኽልተ ዕጽፊ ዝበልጽ እንተነበረ፣ ኣብቲ ሰዓት ገና ናብ ወዲ ኣዳም ዕድመ ምስ ዘይበጽሐ ንኡስ መጸየፊ ተግባር ትፍጽም እያ ነይራ። ካልኦት ሰባት ከይረኣይዎም ወይ እውን ነቲ ርክብ ከየዕንቀፍዎም ከመይ ክንድዚ ዝኣክል ምስ ተምሃራያ ከቐጽልዎ ክኢሎም? ናይ ብሪትኒ ሚስጥር ኣብ መጠረሻ እንትጋለጽ ኣብ ናይ ኩሉ ሰብ ሓንጎል ዝነበረ ሕቶ እዩ። ናይ ብሪትኒ ድንግርግር ታሪኽ ገና ኣብ 27 ዕድሚኣ ኣብ ላስ ብሪስላስ ኣካዳሚ ቀዳማይ ደረጃ ቤት ትምህርቲ ናይ ሻድሻይ ክፍሊ መምህር ካብ ትኾን ድሕሪ ሓደ ዓመት ንደሓር እዩ ነይሩ። ጽቡቕ ዝኾነ ሓዳር ዝነበራን ንፍዕቲ መምህርን እያ ነይራ። ኣብ ቤት ትምህርቲ ምስ ተምሃሮኣ ሓደ ሓደ ነገራት እተፍልጦ ናይ ምህሮ ክራፍት መተግበሪ ተጠቂማ እዩ ነይሩ። ኣብ ሓደ መዓልቲ ድማ ናብ ቤት ትምህርቲ ከም ዘይትመጽእ ሓበሬታ ትህቦም። ኮይኑ ግን እቶም ተምሃሮ ንናይ ቤት ትምህርቲ ስራሕ እናተጠቀሙሉ ዝነበሩ ናይ መተግበሪ ኣፕሊኬሽን ጆን ዶ ተባሂሉ ይጽዋዕ ምስ ዝነበረ ተምሃራይ ግን ግቡእ ብዘይኮነ መልክዑ ንኽተዕልለሉ ክትጥቀም ትኽእል እያ ኢሉ ዋላ ሓደ ሓሲቡ ኣይፈልጥን። ስለዚ ድማ ብርግጽ ስሙ ካብ ካልእ ኮድ ስም ስለ ዝቐየረቶ ዋላ ሓደ ነዚ ክግምት ዝኽእል ኣይነበረን። ኮይኑ እውን ብሪትኒ ብዝኾነ ምኽንያት ነዚ ንእሽተይ ጆን ናይ ምስልቻው ስምዒት ከም እተሰምዓ ንኽፈልጥ ምግባራ ጽቡቕ ሓሳብ እዩ ኢላ ትሓስብ። ካብኡ እውን ደቢርዋ ከም ዘሎ ትዛረቦ። ንሱ እውን ብዘደንቕ ኩነታት ከም ዝደበሮ ይገልጸላ። ስዒቡ ድማ እቲ ናይ ቻት ደረጃኦም ብዙሕ እውን ከይጸንሐ ብሪትኒ ንሱ ስለ ዝደበሮ ንሳ እውን ስለ ዝደበራ መጺኡ ንክረኽባ ተዛሪባቶ እያ። ኮይኑ ግን ብቕልጡፍ እናቐለደት ከም ዘላ ትገልጸሉ። ኮይኑ ግን እቲ መልእኽቲ እናተቐያየሩ እንከለዉ ብሪትኒ ምሉእ ንምሉእ እናቐለደት ከም ዘየላ ፈሊጡ እዩ። ብዝኾነ መገዲ ምስዚ ወዲ 13 ዓመት ቆልዓ ዝነበራ ርክብ እንታይ ዓይነት ከም ዝኾነ ንኽትፈልጥ ትሃጽጽ። መልእኽታ ክንደየናይ ዝኣክል ቀይሕ መስመር ክሓልፍ ከም ዝኽእል ንምርኣይ ነቲ ርክብ ኣቐጺላቶ እያ። ስዒቡ እውን ብቕልጡፍ ይመጽእ ኣብ ዘሎ ናይ ሕቡእ ርክብ ዙርያ ክትሓስብ ጀመረት። ክልቲኦም እቲ መልእኽቶም የቀላጥፍዎ። ድሕሪ ወራሕቲ ፖላይስ ነቲ ጸገም እንትፈልጡ ነዚኦም ኩሎም መረዳእታ ክእክቡ ክኢሎም እዮም። እዚኣቶም ተግባራት ነቲ ናይ ሚስጥር ርክብ ናይ ፈለማ ከም ዝነበሩ ፈልዮም ፈሊጦሞ እዮም። ኮይኑ ግን ኣብቲ ሰዓት እቲ ርክቦም ካብ ህዝቢ ተሓቢኡ ነይሩ። ድሕሪ ብዙሕ ጻንሒት ካልኦት ተምሃሮ ኣብኣን ኣብ መንጎ ጆን ዶንን ንዘሎ ናይ ፍቕሪ ረኽቢ ክፈልጡ ጀመሩ። እኳ ደኣስ ሓደ ሓደ መሰኻኽር ኣብ ናይ ዕረፍቲ ሰዓት ምስቲ ተምሃራያ ብግልጺ ፍሉይ ዝኾነ ተግባር ክሳብ ናይ ምርኣይ ተግባር በጺሓ እያ ክብሉ ተዛሪቦም እዮም። ሓደ ሓደ ካልኦት ተምሃሮ ብሓቂ እውን ክልቲኦም ኣቐዲሞም ኣብ ርክብ ከም ዝነበሩ ርግጸኛታት እዮም። ካልኦት ድማ ብሪትኒ ንጆን ሓደ ሓደ ካብ ሕጊ ወጻእ ምድላው ስለ ትገብር ዝነበረት ኣዝዮም ይቑጥዑ ነይሮም። ኣብ መጠረሻ እዚኣቶም ኩሎም ወረ ናብ ናይ ብሪትኒ እዝኒ ይበጽሑ። እናተወንዘዐ ብዘሎ ወረ ተቖጢዓን ጠጠው ክተብሎ ኣብ ዘይትኽእለሉ ደረጃ ምብጽሑን ምስ ረኣየት ናብቲ ናይ ዳይሬክተር ቢሮ ኣዒንታ ብንብዓት መሊኣ ትመጽእ። ነዚ ኣጋጣሚ ተጠቂማ ኣብ መንጎ ንሳን እቲ ተምሃራይን ንዘሎ ዋላ ሓደ ከም ዘይተፈጥረ ንሓላፊኣ ትዛረብ። እቲ ዳይሬክተር እውን ምስ ጆን ብምዝርራብ ካብ ሕጂ ንደሓር ምስ ብሪትኒ ኣብ ናይ ዕረፍቲ ግዜኡ ሓቢርዋ ንከየሕልፍ መጠንቀቕታ ሃቦ። ናይቲ ዳይሬክተር ኣብ መንጎ ምእታዉ እዚ እቲ ናይ ፈለማ ስጉሚ እዩ ተባሂሉ እዩ ዝሕሰብ። ኮይኑ ግን ናይቲ ቆልዓ ወለዲ ብዛዕባ እዚ ዘይልሙድ ዝኾነ ርክብ ኣይተዛረቦምን። ኮይኑ ግን ብዘሕዝን ኩነታት ብሪትኒ ምስ ጆን ነቲ መጠንቀቕታ ሙሉእ ንሙሉእ ኣይፈጸምዎን። እቲ ዳይሬክተር ኢዱ ካብ ዘእቱ ድሕሪ 10 መዓልቲ ንደሓር ብሪትኒ ምስ ጆን ኣብ መወዳእታ ንኩሉ ሰብ ዘሰንብድ ነገር ይፍጽሙ። ድሕሪ ናይ ቫለንታይን መዓልቲ ንደሓር ጆን ኣብ ናይ ኣባሓጎኡ ገዛ እንከሎ ብሪትኒ ማኪናኣ ብምሓዝ ናብ ጆን ገዛ ትመጽእ። ተሓቢኡ ብመስኮት ገጽ ካብ ገዛ ወጺኡ ናብ ማኪናኣ ይኣቱ። ብምቕጻል ይሰዓዓሙ እሞ ካብቲ ከባቢ ኣርሕቕ ኣቢሎም ነቲ ምሸት ከሕልፍዎ ቀጸሉ። ኣብቲ ዝቕጽል ምሸት እውን ተመሊሳ ንጆን ካብ ገዝኡ ብምውሳድ ምስቲ ተምሃራያ ጾታዊ ርክብ ትፍጽም። እቲ ናይ ፖሊስ ፋይል ከም ዘርእዮ እንተኾይኑ ናይ ክልቲኦም ርክብ ካብዚ ንደሓር ብጽንኩር ከም ዝቐጸለ እዩ። ብኻልእ ገጽ ነገራት ኣብ ቤት ትምህርቲ ክንድቲ ዝኣክል ተፈልየ ኣይገበርዎን። ኣብ ሓደ መዓልቲ ኣብ ክፍሊ ውሽጢ ቪድዮ እናርኣየቶም ትጸንሕ። እቶም ተምሃሮ ኣብቲ ናይቲ ክፍሊ ፊት ንፊት ንዘሎ ቪድዮ ብምዕዛብ ኣቓልቦኦም ይገብሩ። ብርግጽ ብሪትኒ ጆን ነቲ ርክቦም ብሚስጥር ንክሕዞ ኣጠንቂቓቶ እያ። ኮይኑ ግን ጆን ዶ ምስ መምህሩ ንዝነበሮ ሕቡእ ርክብ ነቲ ናይ ቀረባ መሓዝኡ ተዛሪብዎ እዩ። ኣብ መጠረሻ ብሪትኒ ምስ ጆን ዶ ነቲ ቀይሕ መስመር እናሓለውዎ ድሕሪ ምጽንሖም ነዊሕ ግዜ ንደሓር ነቶም ናይቲ ቆልዓ ወለዲ ኣቓልቦ ስሒቡ እዩ። እቶም ወለዱ ናይ ወዶም ቴሌፎን ብሃንደበት እንትዕዘብዎ ኣብ መንጎ እታ መምህርን እቲ ተምሃራያን ንዝነበረ ዘይግቡእ ርክብ ክፈልጥዎ ክኢሎም እዮም። ነዚ ኣብ ዝረኣዩሉ ሰዓት እቶም ወለዱ ግዜ ከይወሰዱ ናብ ፖሊስ ክድውሉ ጀመሩ። ኢሉ እውን ኣብ መጋቢት 22 2018 ዓመተ ምህረት ብሪትኒ ዛሞራ ኣብ ትሕቲ ቀይዲ ኣውዒሎማ እዮም። ኣብቲ ሰዓት ናይቲ ቤት ትምህርቲ ዳይሬክተር ኣቐዲሙ ንዓኣቶም ኣጠንቂቕዎም ከም ዝነበረ ናብ ፖሊስ ሓበሬታ ይህብ። ናይ ብሪትኒ በዓል ገዛ ነቲ ጉዳይ ፈሊጡ ዋላ ተተሰናበደ ናይቲ ቆልዓ ወለዲ ናብ ፖሊስ ንከይኸዱ ክምሕጸኖም ፈቲኑ ነይሩ። ኣብዚ ሰዓት እዚኣቶም ፖሊስ ስጉምቲ ካብ ምውሳድ ከትርፎም ዝኽእል ዋላ ሓደ ሰብ ኣይነበረን። እቶም ወለዱ ህጹጽ ፍትሒ እዮም ሓቲቶም። ፖሊስ ብቕልጡፍ ምርመራ ዝጀመረሉ ብሪትኒ ምስ ጆን ኣብ ክፍሊ ውሽጥን ኣብ ማኪና ውሽጢ እንታይ እንታይ እናገበሩ ነይሮም ንዝብል ምፍላጥ እዩ ነይሩ። ናሃቶም ርክብ ኣብ መንጎ ተምሃራይን መምህርን ንዘሎ ልሙድ ዝኾነ ርክብ ኣይኮነን ነይሩ። እዚኣ መምህር ናብ ኣካለ መጠን ምስ ዘይበጽሐ ተምሃራያ ሓደ ሓደ ዘይግቡእ ዝኾኑ መልእኽትታት ኢሉ እውን ጥራይ ዝባኖም ኮይኖም ፎቶታት እናተለኣኣኹ ከም ዝነበሩ ተረጋጊጹ እዩ። ብሪትኒ ሙሉእ ንሙሉእ ኣብ ትሕቲ ቀይዲ ድሕሪ ምውዓላ ጥፍኣተኛ ምዃና ስለ እተረጋገጸ ንሳ እውን ስለ ዝኣመነት ልዑል ዝኾነ መቕጻዕቲ ካብ ዘስዕብ ውጽኢት ተስፋ ብምግባርን ካብ ምሕጽንታን ወጻእ ካልእ መማረጺ ኣይነበራን። ኣብ መጠረሻ በቲ ዝፈጸመቶ ናይ ገበን ዓይነት ናይ 20 ዓመት ማእሰርቲ ተበይኑላ እዩ። ኮይኑ ግን ካብዚ ብተወሳኺ ብናይ ጾታዊ ዓመጽ ስማ ንኽምዝገብ ተገይሩ እዩ። ሎማዓንቲ ብሪትኒ ዛሞራ ኣብ ናይ ማእሰርቲ ጻንሒት ግልጋሎት እናሃበት ዋላ እኳ ተኾነ ካብቶም ትፈትዎም ነገራት ውሽጢ ነቲ ሓደ ኣብ ተግባር እናውዓለቶ እያ። እዚ እውን ክተምህር ምቕጻላ እዩ። ኮይኑ ግን ኣብ ቀዳማይ ደረጃ ቤት ትምህርቲ ናይ ምምሃር ክእለታ ኣብ ክንዲ ምጥቃም ሕጂ ኣብ ፐርቪል ኣሪዞና ስቴት ቤት ማሕቡስ ውሽጢ ልዑል ምቁጽጻር ኣብ ዝግበረሎም ቦታታት ጥራይ ትጥቀመሎም እያ ዘላ። ኩሉ ግዜ ስራሓ ትሰርሓሉ ኣብ ናይ ካሜራ ዓይንን ብናይ ጸጥታ ሰራሕተኛን ቁጽጽር ውሽጢ ኮይና ኢሉ እውን ብዙሓት ኣዒንቲ ኣብ ልዕሊኣ ብምዃኑ እዩ። ብሪትኒ ኣብ ዝኾነ ይኹን ሓድሽ ተምሃራያ ፍሉይ ዝኾነ ምንቅስቓስ ምግባር ከቢድ ኮይንዋ እዩ። ሕጂ ቅጽዓታ ወዲኣ ናጽነታ ንምርካብ ካብ 10 ዓመት ንላዕሊ ኣብ ቤት ማሕቡስ ክትጸንሕ እዩ ዘለዋ። ክቡራት ቤተሰብ ናብዚ ቻናል ሓደሽቲ ዝኾንኩም ሰብስክራይብ ብምግባር ተጸንበሩ እናበልኩ ላይክን ሸርን ብምባል ድማ ናብ ኩሉ ንኽባጻሕ ድጋፍኩም ኣይፈለየኒ።